ጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ሰላም፣ ከመይ ትቕንዩ ፍቱዋት ተኸታተልቲ መደብ ጠጥዑም ምስ ሬድዮ ኤረና? እዚ እቲ ወትሩ ረቡዕ ዝቐርበልኩም መደብኩም መደብ ጠጥዑም እዩ። ንሎሚ እውን ከምቲ ልሙድ ንዓኹም ይኸውን እዩ ዝበልናዮ ትሕዝቶ ኣዳሊና ኣብ ምዱብ ሰዓትና ተረኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክትጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ሬድዮ ኤረና፣ ናጻ ድምጺ ኤርትራውያን። ሞራላዊ ጽሑፍ፣ ጸሓፊት ሄርሞና በርሀ። ድሕሪ ብርቱዕ ማይ ምህራሙ፣ ሰማያት ደመና ሰሪሙ፣ ምድሪ ብዕፍዒፍታን ግመን ተሸፊኑ፣ ኣግራብ ብዛዕዛዕታ ጠልቅዮም፣ ብንፋስ ኔው ነጀው ክወዛወዙ፣ መሬት ኩሉ ርስሓቱ ብውሑጅ ተባሕጒጉ ጸርዩ፣ ባህ ዝብል ሰንበት ንግሆ'ዩ ካብ ድቃሱ ዝተበራበረ። ጆን ካብ ዓራት ወሪዱ ገጹ ተሓጺቡ፣ መጋረጃ ከፊቱ ብመስኮት ናይቲ ክፍሊ ክዕዘብ ጀመረ። ንሱ ብባህሪኡ ኣድናቕን ኣስተማቓርን ተፈጥሮ እዩ። ኣብቲ ዝዕዘቦ ዝነበረ ደመና ዝዓብለሎ ኩነታት ኣየር ድማ፣ ሃንደበት ጸሓይ ካብቲ ደመና ጨዲዳ ክትበርቕ ተዓዘበ። ባህ ድማ በሎ። ካብቲ ዘለዎ ቃንዛን ወጥርን ድማ ቁሩብ ፍኹስ በሎ። ብጃምኡ ደርብዩ፣ ክዳኑ ቀይሩ፣ ናብቲ ኣብ ቀጽሪ እቲ ሆስፒታል ዘሎ መዘናግዒ ድማ ኣምርሐ። ጆን በቲ ሓደ ወገን ደሓንኩ ንዓለም፣ በቲ ሓደ ወገን ድማ ነቲ ካብ ነዊሕ ግዜ ብትእዛዝ ዶክተር ዝተኸልከሎ ቡንን ሽጋራን ደጋጊሙ እናወሰደ፣ ካብኡ ይትሕለፍ ዓለም ዝብል እዩ ዝመስል ዝነበረ። ጆን ኣብ 50ታት ዕድመ ዝርከብ፣ ብተፈጥሮኡ ትስፉው፣ ብተስፋ ዝነብር፣ ብዙሕ መጻሕፍቲ ምንባብ ዝፈቱን ዘንበበን ሰብ እዩ። እንተኾነ ግን፣ ኣብታ ህሞት እቲኣ፣ በቲ ንነዊሕ ዓመታት ምስኡ ዝጓዓዝ ዝነበረ ሕማም ዳርጋ ተሰኒፉ፣ ተስፋታቱ ቀሂሙ ነበረ። ይኹን ደኣ እምበር፣ በቲ ሕማም ዝሳቐዩ ቆልዑ ይኹኑ መንእሰያት ክርኢ ከሎ፣ ብልቢ ይሓዝን። ካብ ምሕዛን ሓሊፉ እውን ተስፋ ክህብን፣ ኣጆኹም ክትሓውዩ ኢኹም እናበለ፣ ካብቲ ብዙሕ ተመክሮኡን ካብ ዘንበቦን ብዛዕባ ህይወትን ሞትን ኣተሓሒዙ ምኽሪ ክልግስን ከተባብዕን እዩ ዘሕልፎ ዝነበረ ግዜኡ። ኣብ ገለ እዋን እውን፣ ዕለተ ሞትካ ነጊሮም ተስፋ ኣይትቑረጽ ዝብሉኻስ፣ ምስ ምንታይ ክቑጸር ይከኣል ዝብል ምጉት ምስ ነብሱ ካብ ዘልዕል እውን ውሑድ ኣይገበረን። እዚ ክኸውን የብሉን። ሕሙማት ብተስፋ ክነብሩ እንተኾይኖም፣ ክትሞቱ ኢኹም ወይ ዕለተ ሞቶም ክንገሩ የብሎምን። እዚ ኣንጻር ናይ ብተስፋ ምንባር እዩ እናበለ እውን ምስ ብዙሓት ሓካይም ይካትዓሉ ነበረ። ኣብ ከምዚ ምስትንታን ከሎ እምበኣር፣ ሓንቲ ጽብቕቲ መንእሰይ ብዙሕ ግዜ ኣብቲ ሆስፒታል ክትመላለስ፣ ሓንሳብ እናበኸየት፣ ሓንሳብ እናሰሓቐት ዝርእያ። ሕጂ እውን ክትቁንዞ ምስ ተዓዘባ፣ ልቡ ዝተሰብረ። ከምዚ ድማ ክብል ጀመረ። ወላ እኳ ናተይ ተስፋ እንተቐሃመ፣ ናይ ካልኦት ተስፋ ክኹልዓሉ ዘይክእል ምኽንያት ግን የለን። ተስፋ እኮ ካብ ሕማም ከሕውየካ ዘይኮነ፣ ክሳብ ዕለተ ሞትካ ግን ብጽቡቕን ብሓጎስን ምንባር ማለት እዩ። ስለዚ፣ ሰብ ዝሞተሉ ዕለት ክንገር የብሉን ዝብል መደምደምታ ብምውሳድ፣ ንኤደን ክላለያ ወሰነ። ብምንታይ ከም ዝላለያ ድማ ሕርብት በሎ። ድሒሩ ግን፣ ንሳ እናተመላለሰት ትሕከም ምዃና ዘከረ። በዚ ምኽንያት ከይፈለጠቶ፣ ምስኣ ዝራኸበሉ መንገዲ ንኽፈጥር ወሰነ። ኮነ ድማ፣ ጽቡቕ ጻዕዳ ዕምበባ፣ ቡኬት፣ ምስ ንእሽተይ ወረቐት፣ ሓጻር ጽሕፍቲ፣ "ሰላም፣ ብጣዕሚ ጽብቕትን ምጭውትን ኢኺ። ብፍላይ ቆቢዕኪ ወይ ባርኳኺ እንተተውጽእዮ ኣዚኺ ምመልካዕኪ። ግዳስ እውን ሕማቕ ማለተይ ኣይኮነን። ኩሉ እዩ ዘጸብቐልኪ" ብምባል ንሳ ኣብ ዘይነበረትሉ ኣብ ክፍላ ኣቐሚጡላ ከደ። ኤደን ነቲ ዕምበባ ምስ ረኣየት ብታሕጓስ፣ "መን ኮን ይኸውን?" ብምባል ነቲ ጽሑፍ ከተንብብ ተሃዊኻ ከፈተቶ። እንተኾነ ግን ሰዳዲ ስሙ ዘይገለጸ ምዃኑ ፍሽኽ ብምባል ነታ ወረቐት ገልቢጣ፣ ሰላም፣ የቐንየለይ። ግዳ ቆቢዐይ ወይ ባሩካይ ኣብ ዝሓጸረ ግዜ ንኸውጽኦ ተመነየለይ፣ ጸሎት ግበረለይ ብምባል ገዲፋትሉ ወጸት። ንሱ ንመልሳ ብምንባብ፣ ኦው፣ ንኸተውጽዮ ክሳብ ክንድኡ ከብደኪ? ብምባል ምልክት ሕቶ ገይሩ ምስ ንእሽተይ ጻዕዳ ዕምበባ ኣቐሚጡላ ኸደ። ንሳ፣ እወ ከብደኒ፣ ጸጉሪ ርእሰይ ብሰንኪ ካንሰር ተመላሊጡ እዩ። ስለዚ ሰባት ክጸልኡኒ፣ ክርሕቁኒ፣ ጸጉሪ ዘይብላ ኢሎም ክስሕቁኒ ኣይደልን እየ ኢላ መለሰትሉ። ንሱ፣ ኦው፣ ይቕሬታ ሓፍተይ፣ ብምሕማምኪ ኣይፈለጥኩን። ሓስዩ እዩ። ንሳ፣ ጸገም የለን፣ ብዘይ ምፍላጥካ ይቕሬታ ክትሓትት ኣየድልን እዩ። ንሱ፣ ትፈልጢ፣ መልክዕ ሰብ ኣይሕሱን እዩ። ወላ ብዘይ ጸጉሪ ጽብቕቲ ኢኺ። ወላ ከም ፋሽን ወይ ከም ናይ ውልቅኺ ስታይል ጌርኪ ክትወስድዮ ትኽእሊ ኢኺ። እቲ ሕቶ ናትኪ ውሳኔ እዩ ዘገድስ። ይርድኣኒ እዩ ዘለኽዮ። ከቢድ ክኸውን ይኽእል እዩ። ካብኡ ዝገድድ እውን ክኸውን ይኽእል። ሕማም ካንሰር መትሓዚ የብሉን። ሓውየ፣ ሒሽኒ እናበልካ ከም ብሓድሽ እዩ ዝትስእ። ስለዚ ክትሕይልን ክትዳለውን እዩ ዝግብኣኪ። እመንኒ፣ ትስፍውቲ ምስ ትኾኒ፣ እምነት ምስ ትገብሪ፣ ነገራትኪ ክጽብቑን ክመሓየሹን እዮም። ንነዊሕ ንኽትነብሪ ትኽእሊ ኢኺ። ስለዚ ክርእየኪ ኮፍ ኢልና ክነዕልል ደልየ። ግን መልክዕኪ ሓቢእኪ ዘይኮንኪ፣ ክሳብ ክንደይ ሓያል ምዃንኪ ብዘይ ቆቢዕን ባሩካን እየ ክርእየኪ ዝደሊ። ምስ ሰባት ክትቀርቢ ኣለኪ። እስኺ ሓያል ኢኺ። እስኺ ብተፈጥሮ ጽብቕቲ ኢኺ ዝብል ጽሑፍ ገደፈላ። ንሳ በቲ ጽሑፍ ብምግራም፣ እዋእ፣ ትፈልጠኒ ዲኻ? መን ኢሉካ ኣነ ሓያል ምዃነይ? ኣነ ሓያል ኣይኮንኩን። ቆቢዐይ ኣየውጽእን እየ ነጊረካ እቲ ምኽንያት። ዘለኽዎ ክጻወሮ ኣይከኣልኩን። ብጣዕሚ ቃንዛ ኣለዎ። ንዓይ ኣዝዩ ከቢድ እዩ። ንሱ፣ ክሳብ ክንድዚ ኣነ ዘለኽዎ የቖንዙ? ብምባል ነታ ዝጽሕፈላ ዝነበረ ቢሮ ነቲ ወረቐት ክሳብ ዘንክሎ ተኺልዋ ዝን ኢሉ ተረፈ። ሃንደበት ድማ ካብ ዝንትኡ ብምብርባር ነታ ወረቐትን ቢሮን ከም ዘላታ ገዲፍዋ ተዓዝረ። ኤደን ዘይተመልአ ጽሑፍ ጆን ብምርኣይ ተገረመት። እንታይ ይብል ከም ዘሎ እውን ምርዳእ ኣበያ። ከምዚ ክትብል ድማ ጽሒፋ ገደፈትሉ። እስኻኸ ናይ ምንታይ ቃንዛ እዩ ዘለካ? እንታይ ደኣኸ እቲ ጽሑፍካ ጀሚርካ ከይወዳእካ ገዲፍካዮ? ብዝኾነ ካብ ቃንዛኻ ክትሓዊ ምሕረት ከውርደልካ እምነየልካ ብምባል ገደፈትሉ። ኤደን ጽሑፋት ጆን ወልፊ ገይሩላ ንኸተንብቦ ከም ትህወኽ እዩ ገይርዋ ዝነበረ። ካብቲ ኣብ ሰሙን እናኸደት ትወስዶ ዝነበረት ኪሞትራፒ እሞ ድማ ገና ከይከደት ሰሙን ምሉእ ብቓንዝኡ ትሓስቦን ትጭነቕን ዝነበረት ኣረሲዑ፣ ሕጂኸ እንታይ ጽሒፉለይ ይኸውን? እናበለት ከም ትጽበዮ ገይርዋ። እንተኾነ ግን ጆን ዘይከም ቀደሙ መልሲ ኣይገደፈላን። በዚ ድማ ኣይተሓጎሰትን። ኤደን ከተስተማስል እውን ጀመረት። ንንውሕ ዝበለ መዓልታት እውን ተጸበየቶ። ጆን ግን ሕጂ እውን ኣይተመለሳን። ኤደን ስቕ ክትብል ኣይመረጸትን። ነቶም ነርሳት ድማ ክትሓተሉ ጀመረት። ጆን ግን ብሕማሙ ኣይኮነን ዝቑንዞ ዝነበረ። ነቲ ን10 ዓመት ምስ ካንሰር እናተቓለሰ ዝነብሮ ዝነበረ ህይወት ተለማሚድዎስ፣ ብሰሓቕን ብተስፋን ከይተጨነቐ እዩ ሓሊፍዎ። ኣብታ እዋን እቲኣ ግን፣ እቲ ራብዓይ ደረጃ ናይ ካንሰር ስለ ዝበጽሐ፣ ዝሞተሉ ዕለት እውን ስለ ዝተነግሮ፣ እሞ ድማ እናተቓረበ ይመጽእ ብምንባሩ፣ ብኡ ምኽንያት እዩ ረበሻን ቃንዛን ክገብረሉ ዝጀመረ። ግዜኡ ግዳ ኣኺሉ ድማ ከዳኽሞ ጀመረ። ኣብቲ ብርቱዕ ቃንዛ ንህይወቱ ክትሓልፍ ናይ መዓልታት ዝተረፈሉ ህሞት ኮይኑ ድማ፣ እታ ቅድሚ 4 ዓመት ዝጀመራ መጽሓፉ 10 ገጻት ዝኸውን ዝተረፋ፣ ምስ ሞት እናተቐዳደመ ኣብ ምዝዛማ ተጻሚዱ ብምቕናይ፣ እቲ ኩሉ ግዜ ዝምጉተሉ ንሕሙማት ዕለተ ሞቶም ወይ እውን ግምታት ክንገሮም የብሉን ዝብሎ ድማ ኣብቲ ጽሑፋቱ ኣስፊሩ ጽሑፉ ወደአ። ብፍላይ ድማ ንኤደን ኣብ ሓንቲ ወረቐት ተስፋ ከይትቖርጺ፣ ቆቢዕኪ ከተውጽእዮ ምዃንኪ ቃል እተውለይ ዝብሉን ካልእ ዘተባብዑን ጽሑፋት ጽሒፉ፣ ከም ኣመሉ ሓንቲ ዓባይ ጻዕዳ ዕምበባ ሰንዩ፣ በታ ነርስ ብዛዕባ ኩነታት ኤደን ዘዕለለቶ፣ ብሰንኪ እቲ ዕላል ዝሰምዖ ድማ ንኤደን ንኽላለያ ተስፋ ክኾናን ኢሉ ክውስን ዝገበረቶ ንዕኡ እውን ብዙሕ ተስፋ ትህቦን ትከናኸኖን ዝነበረት ለዋህ ነርስ ገይሩ ለኣኸላ። ኤደን ድሕርቲ ዕምበባን መልእኽቱን ተቐቢላ ምስ ኣንበበት ሕንቕንቕ ብምባል፣ "ውሰድኒ፣ ውሰድኒ እባ ክርእዮ፣ ውሰድኒ" ኢላ ነታ ነርስ ብዝሓተተታ ተተሓሒዘን ከዳ። ጆን ግን ናይ ዘለኣለም ድቃስ ደቂሱ ጸንሐን። ኤደን ነቲ ብኣንሶላ ተሸፊኑ ዝጸንሐን ጆን ብምግንጻል ንምዉት ጆን ተላለየቶ። ልባ ተሰብረት። ኣብታ ትርኣሱ ኮይና ድማ ቆቢዓ ኣውጺኣ ደርበየቶ። ንዝጸሓፎ ጽሑፍ ወረቓቕቲ ኣኻኺባ ብመልክዕ መጽሓፍ ክተሕትሞ ምዃናን ክሳብ ዘላ ድማ ብተስፋ ክትነብር ምዃናን ቃል ኣተወትሉ። ሞራል። ሕማም ይኹን ሽግር ክገጥመና ከሎ ናይ ሓደ ምዕራፍ ናይ ህይወትና ደኣ እምበር ናይ መወዳእታ ህይወትና ከም ዘይኮነ ንዝገጥመና ተቐቢልና ክንሓውን ሽግር እውን እንተኾነ ክሓልፍ ምዃኑ ተረዲእና ብህይወት ክሳብ ዘለና ብተስፋ ክንቀጽል። ጸሓፊት ሄርሞን ኣበርሀ። ሬድዮ ኤረና፣ ናጻ ድምጺ ኤርትራውያን። ኣባያትኩም ብመሰረት ናይ መጻሕፍትኹም ኣተሓሕዛ። ምንጪ ፐንጌን ቦኩስ። ትርጉም ኣሃዱ ደስታ ኣለም። ፍልጠትና፣ ተስፋናን ባህርያትናን ብመጻሕፍቲ ዝተሃንጹ እዮም። ኣተሓሕዛ መጻሕፍትና ድማ መን ምዃንና እዩ ዘርኢ። ጠባያትኩም ብመሰረት ናይ መጻሕፍትኩም ኣተሓሕዛ ከመይ ይመስል? ሀ፣ ፊደላዊ። ኣብ ቤት መጻሕፍቲ እንርእዮ ኣሰራርዓ መጻሕፍቲ ፊደላዊ እዩ። ንመጻሕፍትኻ ኣሃዱ ቅድሚ ዮናታን፣ ሓድሽ ቅድሚ ኣሃዱ፣ ወይ እውን ሃራሪ ቅድሚ ኪዮሳኪ፣ ፍራንክል ቅድሚ ሃራሪ እናበልካ ትሰርዖም እንተለኻ፣ እቲ ዝቐለለ ኣሰራርዓ መጻሕፍቲ ፊደላዊ ትኽተል ኣለኻ ማለት እዩ። ናይ ፊደል ኣሰራርዓ ጸገም ግን ሓድሽ መጽሓፍ ከተምጽእ ከለኻ እዩ። ዑቕባ ገብርኤል ጴጥሮስ ዝጸሓፋ መጽሓፍ ምስ ኣምጻእካ፣ ነተን ቅድምን ድሕርን ፊደላት ዐ ዘለዋ ክትደፍእን ክትስሕብን ኢኻ ትውዕል። ጠባይካ፣ እታ ዝደለኻያ መጽሓፍ ቀልጢፍካ ረኺብካ ከተውጽኣ ትደሊ ሃርጓም ኣንባቢ ኢኻ። ለ፣ ጅር፣ ኣተሓሳስባኻ ከተስፍሕ ስለ ትደሊ፣ ዝተፈላለዩ ዓይነት መጻሕፍቲ ናይ ምንባብ ድሌት ኣሎካ። እዛ ኣገባብ እዚኣ ተተዓጻጽፍ ኣገባብ እያ። ስለዚ ንመጻሕፍትኻ ታሪኽ፣ ጥቓ ታሪኻዊ ልብወለድ፣ ስነ ፍልጠት፣ ጥቓ ስነ ፍልጠታዊ ልብወለድ፣ ፍልስፍና፣ ጥቓ ስነ ኣእምሮ ወዘተ እናበልካ ክትሰርዖም ትኽእል ኢኻ። ካብኡ ሓሊፍካ እውን ናትካ ጅራት ክትጥቀም ትኽእል ኢኻ። ንመጻሕፍትኻ ዘስሕቓ፣ ዘንብዓ ወዘተ እናበልካ ክትከፋፍሎም ትኽእል ኢኻ። ጠባይካ ብዛዕባ ብዙሕ ነገራት ብዙሕ ትፈልጥ ኢኻ። ስልጡንን ሰሓብን ኢኻ። ሐ፣ ሕብሪ። ንመጻሕፍትኻ ንኣኻ ደስ ብዝብሉኻ ሕብራዊ ውህደት ክትሰርዖም ትኽእል ኢኻ። ሰማያዊ ዝሕብሩ ገበር ዘለዎ መጻሕፍቲ ብሓደ ወገን፣ ድሕሪኡ ቀይሕ፣ ብጫ፣ ወዘተ እናበልካ ምስራዕ ማለት እዩ። ናይዚ ኣገባብ እዚ ጸገም ግን ኣየነይቲ መጽሓፍ ኣበይ ኣላ ክትዝክር ዝኸብድ ምዃኑ እዩ። ጠባይካ ፈጠራውነት ዝውንን ሰብ ኮይንካ ብዙሕ ዝቕተል ግዜ ግን ኣሎካ። መ፣ ግዜ። እዚ ኣገባብ እዚ ንመጻሕፍቲ ብዝተሓትምሉ ዓመት ዘይኮነስ፣ እቶም መጻሕፍቲ ብዝኽተልዎ ዘመን ናይ ምስራዕ ኣገባብ እዩ። ንኣብነት፣ ከም ኣበር ከዋኽብትና ዝኣመሰለት ብዛዕባ ናይ ጓል 21 ዘመን ጎርዞ ተዘንቱ መጽሓፍ እንተላትካ፣ ምስ በዓል ወዲ ሃብታምን ወዲ ድኻን ዝኣመሰለ ንደቂ 21 ዘመን ብዛዕባ ገንዘብ ዝምህር መጽሓፍ ክትሰርዓ ትኽእል ኢኻ። ጠባይካ ታሪኽ ዝፈልጥን ናብ ትምህርታዊ ዓለም ዝዛዙን ኣንባቢ ኢኻ። ዓርከ መሓዛኻ ናይ ሓፈሻዊ ፍልጠት ሕቶ ክጠፍኦም ከሎ ዝሓትዎ ሰብ ንስኻ ኢኻ። ረ፣ ክብሪ። ክብሪ ማለት መዐደጊ ዋጋ መጽሓፍ ማለትና ኣይኮናን። እኳ ደኣ ንኣኻ ትህበካ ክብሪ ማለትና ኢና። እታ ዝኸበደት ኣገባብ እዚኣ እያ። መጻሕፍትኻ ጥቓ መስኮት ተቐምጦም እንተኾይንካ፣ እሞ ድማ ጸሓይ ዝወቕዖም መጻሕፍቲ እንተለዉ፣ ነቶም ብዙሕ ዘይትፈትዎም መጻሕፍቲ ኣብ ጸሓይ ዝሃርመሉ ክፋል ከተቐምጦም ትኽእል ኢኻ። ነቶም ብልዑል ክብሪ ትሕዞም ከኣ ብግቡእ ተቐምጦም። ጠባይካ መጻሕፍቲ ጸሪቦምኻ እዮም። ናይ ሕሉፍካ መለለዪ ንሳቶም እዮም። ኣብ ርእሲኡ ቁሩብ ስምዒተኛ ኢኻ። ሰ፣ ምጽፍጻፍ። እዚ ኣገባብ እዚ ብሓጺሩ መጻሕፍቲ ብገጾም እናገበርካ ምጽፍጻፍ እዩ። ለይቲ ብደርጓዕጓዕ ናይ ዝወድቁ መጻሕፍቲ ክትበራበር ዘይትደሊ እንተ ደኣ ኮይንካ፣ ከብሕታት ምዕዳግ ከድልየካ እዩ። እንተዘይኮይኑ ግን፣ ዘዝዓደግካዮ መጽሓፍ ከም ድሌትካ እናቐመጥካ፣ ኣብ ውሽጢ ገዛኻ ናይ መጻሕፍቲ ግንብታት ክትሰርሕ ትኽእል ኢኻ። ጠባይካ ኣብ ህይወት እቲ ዝኸውን ክኸውን እዩ ዝብል ዓይነት ኣቀራርባ ኣሎካ። ኣብ መጠኑ ዝሓለፈ ስርዓት ኣይትኣምንን ኢኻ። ምንጪ፣ ፐንጒን ቡክስ። ትርጉም፣ ኣሃዱ ደስታ ኣለም። ሬድዮ ኤረና፣ ናጻ ድምጺ ኤርትራውያን። ፍቱዋት ተኸታተልቲ መደብና፣ ብዘቕረብናልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና፣ ናይ ሎም ትሕዝቶና ኣብዚ ዛዚምና ኣለና። ኣብ መደብና ዘለኩም ርእይቶ ይኹን ነቐፌታ፣ ወይ እውን ክቐርበልኩም ትደልይዎ ጽሑፋት ምስ ዝህሉ፣ በቲ ልሙድ ኣድራሻና ናብ radioerena@gmail.com ወይ radioerena@yahoo.com ኢልኩም ለኣኹልና ክበጽሓና እዩ። ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፉለይ ከም ትኽእሉ ከዘኻኽረኩም እደሊ። ብዝተረፈ፣ ኣብ ዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ፣ ጠጥዕሙ። ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና ኣብ መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና።